ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ናይ ሎሚ መደብና ብዛዕባ ኩነታት ኣብ ፌስቲቫል ጊስን ኣብ ጀርመን ዘጋጠመ ብዛዕባኡ ንእሽቶ ሓበሬታ ክህብ ሎሚ ቀሪቡ። እዚ ኩሉ እተዓዘብናዮ ሕጂ ብዛዕባኡ ብዙሓት ማለት ብፅሑፍ ይኹን ወይ ከዓ ብቪድዮ ዝተፈላለየ ኩርናዓት ዓለም ብዛዕባኡ ማለት ተሰኪፎም ፅሑፋት ከዓ ኣቕሪቦም ነይሮም። ግና እዚ ጉዳይ እዚ ህድእ ኢልካ ክረአ ዘለዎ ጉዳይ እኳ እዩ። ሎሚ ወይ ትማሊ ጀመረ ኣይኮነን። ዝበሉ ዝሓለፈ 20 ዓመት ብፍላይ ኣነ ኣብ ጀርመን ነባሪ ስለ ዝኾንኩ፣ እቲ ኢንፎርሜሽን፣ እቲ ሓበሬታ ብዛዕባ ማሕበረኮም ክንዛረብ ከለና ወይ ብዛዕባ ኤርትራውያን ተቐማጦ ኣብ ጀርመን፣ እዚ ኢንፎርሜሽን ከይሓዝካ ብዛዕባ ጀርመን ዘለዉ ኤርትራውያን ክትፅሕፍን ክትዛረብን ኣይትኽእልን። ብዙሕ ማለት መፅናዕታት ተገይሩ ነይሩ። ክንደይ እዮም ኤርትራውያን ነበርቲ ኣብ ጀርመን ዝበሃል ሕቶታት ሎሚ ዘይኮነስ ካብ 70ታት 80ታት ቀፃሊ ነይሩ። ክሳብ ድሕሪ ናፅነት ብዙሓት ኤርትራውያን ብናቶም ተበግሶ ማለት እዚ ከፅንዑ ወይ መፅናዕቲ ብዛዕባ ክገብሩ ተበጊሶም ነይሩ። ሓንቲ ኣብቲ ግዝኣት ናይ ኢትዮጵያ ከላ ኤርትርያ ሲ ካብ 60ታት ጀሚርካ 70ታት 80ታት እዚ ኩሉ እቲ ብስራሕ ይኹን ብትምህርቲ ይኹን፣ ብጀርመን ዘይኮነስ ንኩላ ኩርናዓት ዓለም ማለት ይገሹ ነይሮም፣ ይኸዱ ነይሮም። እዚኦም ካብ 70ታት፣ ኣብ 70ታት ተጀሚሩ ከዓ እቲ ዋሕዚ ብትምህርቲ ይኹን ወይ ከዓ ተሰዲዶም ካብ ዓዶም ዝወፁ ክንደይ ነይሩ እቲ ቁፅሮም እንተኢልካ፣ ኣነ ከም ዝተዓዘብክዎ ኣብ ከተማታት እንተርኢና ሕጂ ኣብ ከተማ ኮለን ኣብ 70ታት ልዕሊ 400 ወይ 500 ዘይሓልፍ ኤርትራውያን ነይሩ። ሕጂ እዚኦም ኣብ መንጎ 1 ሚልዮን ዝኸውን ከባቢ ኮለን ክትብል ከለኻ ከተማ ኮለን ሚልዮን ኣብኡ ዝቕመጥ። ኣብ ኩሉ ጀርመን ኣብ ሚንሽን ይኹን ኣብ ኑርንበርግ ይኹን ኩሉ ብድምር እንተሪኢኻዮ ኤርትራውያን ኣብ 70ታት ቁፅሪ ናቶም 3000 ኣይሓልፍን። ሕጂ ኣብቲ ስታቲስቲክ ክትሪኦ ከለኻ ኣብቲ ግዜ ከም ኤርትራውያን እኳ ኣይምዝገቡን ነይሮም፣ ከም ኢትዮጵያውያን ወይ ከዓ ገለ ናይ ሶማል ሒዞም ዝመፁ ከምኡ ይኣሉ። ድሕሪ ናፅነት ግና ኤርትራዊ ዝኾነ መሰሉ እዩ ማለት ኣብቲ ናይ ጀርመን ዜግነት ሒዙ ዘሎ ወይ ማለት ዝኾነ ማለት ወረቐት ዘሎ ንክቕይሮ ኣነ ኤርትራዊ ኢትዮጵያዊ ኣይኮንኩን ዝበሉ መንነቶም ዝቐየሩ ወይ ከዓ እቲ ወረቐት ናቶም ዝቐየሩ ብዙሓት እዮም። ኣብቲ ግዜ እቲ ብድምር ድሕሪ ናፅነት ግዜ ናይ ኣብ ጀርመን ናይ ዝምልከቶም ኣካል ዝፅሕፍዎ ዝነበሩ ከባቢ 60,000 ዝኾኑ ኢትዮጵያውያን ነይሮም። ኣፃሪኻ ክትሪኦ ከለኻ ሕጂ እቶም ኤርትራውያን መንነቶም ዝወሰዱ 93፣ 1993 ሬፈረንዶም ምስ ተወድአ መንነት ናቶም ወሲዶም ወረቐቶም ኣውፂኦም ብቁፅሪ ሽዑ ማለት 30,000 40,000 ይበሃል ነይሩ። ሕጂ ካብ 70ታት ኣትሒዝካ ክሳብ ሎሚ ሰለስተ ወለዶ ኣለዉ። እቶም 70ታት ዝመፁ ደቆም፣ ደቂ ደቆም ዳርጋ ማለት ሕጂ ብቁፅሪ ክትሪኦ ከለኻ ከባቢ 100,000 ኤርትራውያን ኣብቲ ስታቲስቲክ ናትና ሕጂ ኣይረኣዩን። ንምንታይ ትብል ከለኻ ማለት ሓደ ጀርመን ዜግነት ዝሓዘ ኣብቲ ስታቲስቲክ ናይቲ ሃገር ዘለናዮ ከም ኤርትራዊ ኣይቆፅርን። ግን ንስኻ ብናትካ ድልየት ኤርትራዊ ኢልካ ግቡእካ ተማልእ፣ ወረቐትካ ትሕዝ፣ እዚ ንዓኻ ዝምልክተካ ግና ኣብዚ ዓዲ ዘለናዮ ግና ማለት ኣይምልክቶምን እዩ። እዚ ኩሉ ዘረባ ዝመፅእ ዘሎ መዓዝ እዩ ጀሚሩ? እቶም መንእሰይ ሕጂ ካብ ዓዲ ክወፁ ምስ ጀመሩ ኣብዚ ጥራይ ዘይኮነስ ኣብ ኩሉ ሃገራት ዓለም ማለት ተዘርጊሖም ኣለዉ። መበገሲ ወይ ንኢትዮጵያ ይሰግሩ ወይ ከዓ ብሱዳን ገይሮም ድሕዳ ቀስ ኢልካ በዚ ኩሉ እቲ ብሊብያ ይኹን ዝተፈላለየ ብየመን ፈቲኖም ነይሮም፣ ብሳዑዲ ዓረብያ ፈቲኖም ኩሎም እዮም። ሕጂ ኣብዚ ክበፅሑ ዝተዓወቱ ብቁፅሪ እንተሪኢኻ ያኔ ዝዛረቦ ዘለኹ ካብ 2002 ማለት ብዕቱብ ክከታተሎ ስለ ዘሎ እቲ ጉዳይ ገለ ልዕሊ 15,000 እዚኦም ከዓ ምስኡ ኢልካ ማለት ብበረሾት ብኣይረብለን ኣይመፅን ስድሮም ኣብዚ ዘለዎ ማለት እዚኦም ኣብዚ ኣብ ሰብዓታት ስሳታት ዝመፁ ስድሮም እኳ እዮም፣ ደቆም እኳ እዮም። ብሓገዝ ናቶም ካብ ኢትዮጵያ ጀሚርካ እናሓገዙ እናሓገዙ ክሳብ ኣብ ዘብፅሑ እዚኣ ሎሚ ክጠቕሳ ስለ ዘለኹ ናይ መዛዘሚ ኢለ ከዓ ፅሒፈ ነይረ። እዚኣ ማለት ሕጂ ማለት ብዛዕባ እዚ ጉዳይ እዚ ክዛረብ ኣነ እቲ ካልኦት ኣለዉ ባዕሎም ኣናላይዝ ዝገብሩ ዓቕሚ ዘለዎም ካባይ ንላዕሊ ንሶም ንዕኦም ክገልፁ። እዚኣ መንእሰይ ድሕሪ ላምበዱሳ ካብ ዓዲ ጥልያን ኣብ ስዊድን ኣብዚ ክመፁ ከለዉ እዚኣ ሕቶ እንታይ ክግበር ኣለዎ ኢሎም ኤርትራውያን ማለት ብፍላይ ከዓ ኣብቲ ፌስቲቫላት ኣብ ሴሚናራት ናትና ገለ ዝዝረበሉ ዝነበረ ጉዳይ እኳ ክልተ ርእይቶ ነይሩ። ሓንቲ ርእይቶ እዚኦም ሲ ኩሎም መንእሰይ ብፍላይ ቅድሚ 10 ዓመት ይኹን ቅድሚ 8 ዓመት ምቲ ድሕሪቲ ወራር ወያነ ዝተዛዘመ ማለት ኩሎም ብኢትዮጵያ ገይሮም ብሱዳን መፂኦም መፅኦም። ሕጂ ኣብዚ ዝመፁ ኩሎም ኣነ ኩሉ ሻብ እዚኣ ክፃወረ ዘይደልዩ ብዙሓት ኣለዉ። ግቡኦም ኣማሊኡ ኣብቲ ወራር ወያነ ማለት ከም ሰቦም ኤርትራዊ ኣብቲ ዕድመ 25 ዓመት ኩላ ከቲታ ማለት እዩ። ኣብ ሳዋ ከዓ ግቡኦም ማለት ኣብ ዙርያታት ኩሎም ተሳቲፎም። ኣብዚ ክመፁ ከለዉ ሓንቲ ኣነይ ካብቲኦም ማለት ዓብዪ ኢለ ዝዛረበላ ዝነበርኩ ግዜ ክሒዶም ዝበሃል ዘረባ ተልዒሉ። እዚኣ ከዓ ብዙሕ ኣብ ሴሚናራት ናይ ኤርትራውያን ኣብ ጀርመን፣ ኣብ ፍራንክፈርት፣ ኣብ ዝተፈላለየ ከተማታት ዝትላ ነይሩ። ዓገብ ዝበሉ ከዓ ኣለዉ። እዚኦም ስድራና እዮም፣ ደቅና እዮም። ከዓ ሕጂ ንስኻ ንዕኦም ሃደምቲ እዮም፣ ሃዲሞም ገለ ክትብል ከለኻ ማለት እዚኦም ግቡኦም ኣማሊኦም መፁ። እቲ ምኽንያት ዓዶም ዘግደፎም እንታይ እዩ? ዋላ ሕጂ ብኤርትርያ እቲ ዜና ክትሰምዖ ከለኻ ከምዚ ዝኾነኖም ሰብ የለን። ኣብኡ በፂሕኩም ከይድኩም በፂሕኩም እንኳዕ ማለት ብሰላም በፃሕ። ሕጂ ኣበይ ክኸዱ? ኤርትራውያን እዮም። ያ መልእኽቲ ካብ ኤርትርያ ዝሰማዕዎ ኣነ ክመሃሩ ኣለዎም፣ ናብርኦም ከመሓይሹ ኣለዎም። እዚአን ክልተ እንተማሊኦም ማለት እዚ ሃብቲ እዩ ንኤርትራ ማለት እዩ። ስድሮኦም ኣብ ዓዲ ገዲፎሞም ዘለዉ ማለት ብዕዳ ገይሮም ንዖም ንደቆም ደገ ዘብፅሑ ማለት ንዖም ንክሕግዙ እንተተዓዊቶም ሃገር ተዓዊታ ማለት እዩ። ሪሜታንስ ዝበሃል ዘሎ እቲ ገንዘብ ኣብ ዓዲ ዝኣቱ እዚ ካፒታል እዩ ንኤርትራ። ካበይ መፅኡ እዚ ዘረባታት እዚ? መን እዩ እዚኦም ዝኹንኖም ዘሎ? ንምንታይ ኢልካ ክትሓትት ክትኽእል ከለኻ ትማሊ ኣነ ቁሩብ ብፅሑፍ ህድእ ከብሎ እቲ ኩነታት ምስ ፀሓፍኩ ኣልዒልካ ሕጂ እዚ ኩሉ ማለት እቲ ሆሆ ዝብል ዝነበረ እምኒ ዝደርበዩ፣ ፀገማት ዝፈጠሩ፣ ኣዴታት ኣቦታት ከዓ ብእምኒ ዝወግኡ እዚኦም ኩሎም ኣልማማ ሕጂ ኣነ ብቁፅሪ ገሚተ ኣብኡ ስለ ኣይነበርኩን። ግና ኣብቲ ናይ ሪፖርት ናይ ፖሊስ ኣንቢበ ኣብኡ ዝተሳተፉ ሓደ ክልተ ኤርትራውያን ስለ ዝደወሉለይ ኣነ ሕጂ ከም ጋዜጠኛ እቲ ናተይ እቲ ዝሰማዕክዎ ከመሓላልፍ ኣለዎ። ብፍላይ ከዓ እቲ ብጀርመን ዝተፃሕፈ ትርጉም ኩሉ ማለት ጌጋ ከም ምዃኑ ከዓ እዚ ዝድግፍ ሰብ የለን። ብሓይሊ በዚ ብእምኒ ደርቢኻ ብሓፂን ሰብ ወጊእካ ፍታሕ ክተምፅእ ኣይትኽእልን ኢኻ። ኣነ ሕጂ ሓንቲ ክብላ ዝደሊ እዚ ኩሉ ፖሊስ ይኹን ጀርመን ጋዜጠኛታት ኣብኡ ዝነበሩ ሰኒዶሞ ኣለዉ። ኩሉ ሰብ ክሪኦ ይኽእል እዩ፣ ኣቨይላብል ማለት እዩ። ክትሓብኦ ወይ ከም ጌር ጌጋታት ከም ዝተፈፀመ ይረአ እዩ ኣብቲ ናት። እቶም ዓበይቲ ዓዲ ከዓ እቲኦም ጠርነፍቲ ናይቲ ሰሚናር ኣነ የድንቆ እዩ እቲ ኣተሓሕዛ ናቶም። ህዝቢ ኣብ ውሽጢ ሆል ዝነበረ ኣይትውፅኡ ዓቕሊ ግበሩ ኢሎም ኣብኣ ማለት ፅቡቕ ኣተሓሕዛ ነይሩ ክበሃል ይኽእል። ከምቲ ንሶም ጌጋታት ገይሮም በልዎም እንተዝበሃል ማለት ንሕና እቲ ኣብ ደገ ዘሎ ኣብ ውሽጢ ዘሎ ኤርትራዊ እዩ። እና ሕጂ ኣለዉ እዚኦም ስኢልካ ኩሉ ሻብ ኣብ መንጎ ኣትዮም ኣብዚ ምሳና ዘይነብሩ ኣብ ጀርመን ዘለዉ ላዕሊ ኣሜሪካ ይኹን ኣብ ካልእ ይኹን ሃገራት ስኢልካ ንስኻ ሕጂ ኣብኡ ኣናላይዝ ክትገብር እዚኦም ኩሎም ኣብኡ ዝተሳተፉ ወያነ እዮም። መን ኢኻ ንስኻ? ከመይ ጌርካ ፈሊጥካ መንነቶም ርኢኻ ዲኻ ንስኻ ትፈልጥ? ኣብዚ መንእሰይ ክበሃል ከሎ ኩላ እቲ ኣህዛብ ጎረባብትና ዝነበረ ሱዳን፣ ደቡብ ሱዳን ክሳብ ናይ ዌስት ኣፍሪካ ተቢልካ ኩሉ ኣብዚ ክመፅእ ከሎ እቲ ግዜ ስርዓት ኣብዚ ዘሎ ይኹን ኣብ ኣሜሪካ ዓዲሞሞም እኳ ንስኻ ነቲ መንግስቲ ዲክታቶር እዩ እናበልካ ናይ ኮርያ እዮም ናይ ገለ እናበልካ ትሪኦ ከለካ እዚ ዓዳሚ እዩ ማለት እዩ። ኣብዚ መፅኦም ኣብዚ ክመፁ ከለዉ ሕጂ ከይተረፈ ዋላ እቲኦም ካብ ጋና ገለ ዝመፁ ኤርትራውያን እዮም ኢዶም ሂቦም። ሕጂ እዚ ጉዳይ እዚ ንማንም ኤርትራዊ ወይ ከዓ ማሕበር ኮማት ዝምልክት ኣይኮነን። እዚ ጉዳይ እዚ ዝምልክቶ ሰብ እንተኮይኑ መንግስቲ ኣላ፣ ኤምባሲታት ኣሎ። እዚ ምስቲ ዝምልክቶ ኣካል ክፃረ ዝነበሮ ጉዳይ እዩ። ኤርትራዊ ሓንቲ ክገብራ ዝኽእል ኣብ መዓስከራት ዝነበሩ ከዓ ክምስክሩ ይኽእሉ፣ ሓበሬታ ክህቡ ይኽእሉ። ግን ንምንታይ ንሕና ሕጂ ነዚ ጉዳይ እዚ ምስቲ ዝምልክቶ ኣካል ናይ ሚግሬሽን ኣብዚ ዓዲ እዚ ክንደይ ሰሪሕናሉ ኢና? ወያነ ነይሮም። ወያነ ጥራይ ዘይኮነ ሱዳናውያን ነይሮም፣ ካብ ደቡብ ሱዳን ነይሮም ኤርትራ። ግና ሕጂ ሓንቲ ንሕና ስቕ ኢልካ ዓው ኢልካ ትዛረብ ዘለኻ ሓበሬታ ስለ ዘይብልካ እኮ። ኣነ ብዕቱብ ዝከታተሎ ስለ ዝነበርኩ ኣብ ዝሓለፈ ሕጂ 3 4 ኣዋርሕ ከባቢ 490 ዝኾኑ ብሽም ኤርትራውያን ማለት ዕቕባ ዝረኸቡ መርመራ ምስ ተገበረ ቀስ ብቀስ መንግስቲ ጀርመን ሕጂ ንስኻ ፅባሕ ኩሎም ማለት መርምርዎም ክትብል ኣለዎም ኣገባብ። ሕጂ ኣብቲ ኣድ ከባቢታት ኣነ ዘለኹ ቬስትፋለን ዝበሃል እዚ ዝዓበየ ከባቢ 18 ሚልዮን ዝቕመጥዎ ርእሲ ከተማ ናቶም ከዓ ዱሰልዶርፍ ዝኾነ ተመርሚሩ ዳርጋ 390 ዝኾኑ ሕጂ ጌጋ ከም ምዃኑ እቲ ብሽም ኤርትራ ምምዝጋብ ኣሕዲጎሞም ኣለዉ። እንታይ ይገብሩ ምስኦም፣ ኣበይ ይሰድዎም፣ ዓዶም ይሰድዎም፣ እዚ ኣይፈልጥን። እዚ ከዓ ይስርሓሉ ኣሎ። ግን ንስኻ ብጣዕሚ እቲ ትማሊ ኣነ ቁሩብ ክፍታ ዝፈጥር ወይ ከዓ ነቲ ፀገም ዘሎ ኣብኡ መፂኻ ንስኻ ሕጂ በንዚን ክተፍስሰሉ እንተኾንካ እቲ ሓዊ ማለት ይበሃል። ህድእ ኢልካ ክረአ ዘለዎ ነገር እዩ ይበፅሕ። ባልማማ ከዓ እዚኦም ሕጂ 1000 ይኹኑ 2000 ይኹኑ ማለት እዩ ኩሉ ሆሆ ዝብሉ ዝነበሩ ኩሎም ተጋሩ እዮም ክትብል እንተኾንካ ንስኻ ትሕሱ ኣለኻ ማለት እዩ። ኩሎም ክኾኑ ኣይኽእሉን እዮም። ወይ ከዓ ማለት ሕጂ ኩሉ ሰብ ኣብቲ ፌስቲቫል ዘይሳተፍ ወይ ምሳኻ ዘይሰማማዕ ብርእይቶ ኩሉ ተጋሩ እዮም ክትብል እንተኾንካ ማለት እዚኣ ስራሕ ማለት ኣይተዋፃእናን። ተፈቲኑ ክብል ከለኹ ድኽመታት ዘሎ ሕጂ ኣነ እቲ ኣርእስቲ ናይዚ መደብ ዘቕርቦ ዘለኹ ሎሚ ጌጋኻ ከይኣረምካ ጌጋ ካልኦት ክትእርም ኣይትኽእልን ኢኻ ዝብል። ተፈቲኑ ከዓ ኣብቲ ግዜ ኣምባሳደር ዘመደ ተኽለ ኣብዚ ጀርመን ከሎ ገለ 400 500 ዝኾኑ ፈቲኖም እዮም። ቅድሚ ዓመታት እዩ። 15 ዓመት ዝኸውን መፂኦም። ክመፁ ውፅእ ክብሉ ከሎ ናይ ሕርቃን እዩ መፂኡ። ሓንቲ ክትግበር ዘለዋ ኣነ ሓደ ካብቲኦም ማለት እዩ ኣምባሳደር ኢሉ ንሕናሲ ሱቕ ኢልና ኣብዚ ውሽጢ ኣዳራሽ ኮፍ ኢልና ኣይዋፃእናን። ከድና ነቲ ፖሊስ ሓላፍነቱ ክነፍልጦ ኣለና ኢለ ባዕለይ ከይደ። ኣብኡ ክወፅእ ከለኹ ከም ጋዜጠኛ እቲኣ ወረቐተይ ኣውፂኣ ኣነ ጋዜጠኛ ሕጂ መን እዩ እቲ ሓላፊ ንዓኹም ኣብዚ መፂኹም ዘለኹም ፖሊስ ነዚ ፌስቲቫል ሴኩሪቲ ንክትህቡ ምስቲ ሓላፊ ኣዛሪበ። ነቲ ሓላፊ ሎሚ ይብላ ኣለኹ ከዓ ክሕተት ይኽእል እዩ ኢለ ፅባሕ እዚኦም ሕጂ ይመፁ ኣለዉ፣ እምኒ ክስንድዉ እዮም፣ ገለ ክገብሩ እዮም፣ ሰብ ይዕምፁ ኣለዉ። ዓመፅ ከዓ ነይሩ። ክልተ ዓበይቲ ኣዴታት ሃሪሞም ነይሮም ኢለ እዚ ሓላፍነትካ እዩ። ፅባሕ ማንም ኤርትራዊ ዜጋታት ኣብዚ ዘለዉ ፀገማት እንተተፈጢሩ እዚ ሓላፍነት ናትካ እዩ። ሕጂ እዚ ክተመኽኒ ሓይሎምና እዮም ብብዝሒ መፂኦም ክንኣልዮም ከምኡ ክበሃል የለን። እዚ ሓላፍነት ናይ ፖሊስ እዩ። እቲኦም ኣብ ውሽጢ ኣዳራሽ ዝነበሩ ዓቕሊ ገይሮም ነቲ ህዝቢ ኣብ ውሽጢ ዘሎ ዓቕሊ ግበሩ፣ ብሮቮክ ይገብሩና ኣለዉ ግና ንስኹም ብመልሲ ኣይትሃቡ ዝበሎም እዚ ፅቡቅ እዩ። ግን ኣብ ደገ ዘለዉ እዚኦም ንዖም ከይኮነንካ መን ሰዲድዎ? መን እዩ ከምዚ ዘራስኖም ዘሎ? Who is behind? እንታይ ቀረበት ጥራይ እቲኦም ማለት እቲኦም ቪክቲም ብክልተ ወገን ቪክቲም እዮም። ወላ ትጋሩ ንበሎ መን እዩ እቲ ንዕኦም ዘተባብዖም? እዚ ኩሉ ኣውቶቡሳት ተኻርዮም ካብ ሆላንዳ ከይተረፈ ገለ ዝመፁ who is behind? መን እዩ ዝምውሎ ዘሎ ሓቲትካ ሕቶ እዚኣ ኣይቀረበትን። ያ ሕቶ ዝቐረበት ናባይ መፅኣ። እንታይ ትፅሕፍ ኣለኻ ይርዳእና ኣሎ፣ ትድግፎም ዲኻ ዘለኻ ዝብሉ ማለት እዩ። እንታይ እዩ ብዓረብ እንታይ ኢሉ ካብ ሸልፊዳ ይበሃል። ጌጋኻ ክትሽፍን ሲ ሓምዳን ሰዲድዎም ድዩ እንታይ እዚ ሕጂ ይድግፎም ድዩ ዘሎ? ዳሕራይ ከዓ ምስኦም ሕጂ ዘተ ክንከፍት ዲኻ ትብል ዘለኻ ገለ መለ ዝብል ሃለውለው። ኣነ ሕጂ ኣምባሳደር ዘመደ ኣሎ ሰምዓና ከዓ ፍታሕ ክንገብር እንተኾንና ንፖሊስ ሓላፍነቱ ከነሰክሙ ኣሎና። ኣነ ሕጊ ከዓ ናይዛ ዓዲ ይፈልጦ። ኣብ ውሽጢ ከልካ ንስኻ ሕጂ ብዙሕ ክትዛረብ ትኽእል ኢኻ። ሓንቲ ካብቲ ኣነ ዝተዓዘብኩ ሕጂ እቲኦም ተዛረቡ ቀዳማይ ነገር እቲ ካሜራ ሕጂ ኣብ ውሽጢ ኣዕሩኽቶም ኣምፂኦም ነይሮም እዚኦም ሆሆ ዝብሉ ዝነበሩ ተቃወምትና ዝብሉ ዝነበሩ እዚኦም ማለት ብደቃይቕ ክትከታተሎ ትኽእል ኢኻ። ዕሽነት ናቶም ከዓ እምኒ እናደርበዩ ሰብ እናሃረሙ ገለመለ ተሳኢሉ ኣሎ። እዚ ንፖሊስ ማለት ሓጋዚ እዩ። ሕጂ ንስኻ ክትሕግዞም ኣይክእልካን። ግና ንዓይ ዝገርመኒ ሕጂ እዚኣ እኳ እያ እዚኣ ኣትሪሪ ክትሕዘላ ዘላ። እዚኦም ኣብ ውሽጢ ወደብቲ ናይዚ ሲሚናር ወይ ከዓ ፌስቲቫል ዘሎ መን እዩ ዝስእሎም ዝነበረ? ከመይ ገይሩ እዚ ካብቲ ውሽጢ ኣዳራሽ ናይቲኦም ወሰንቲ ቃላት ናቶም ቃል ብቃል ስእል ዝነበረ? እሞ እዚኦም ኣብ ደገ ኣይነበሩን፣ ኣብ ውሽጢ ከዓ ኣለዉ። እዚኣ ክትብል ከለካ ሕጂ ንስኻ ኢኻ ማለት ትሕግዞም ኣለኻ፣ ንስኻ ኢኻ ትሕግዞም። መን ስኢልዎም እዚ? ቃል ብቃል ሕጂ ኩልኩ ኣብቲ ዝዝርጋሕ ዘሎ ዜናታት ትርእዩ። ፅዒርና ኢና፣ ንፖሊስ ከዓ ኣይተዓወትናን፣ ሕጂ ገገዛና ንኽድ ገለ እናበሉ ኩሉ መን ይስእሎ ነይሩ? እዚ ሕጂ እቲ ፀላኢኻ ከም ድኽመት እዩ ዝርእዮ። ካልእ ከዓ ኣብቲ ግዜ ዓበይቲ ሓለፍቲ ስሚናር ክሳተፉ ክመፁ ከለዉ ኣብ ዓዲ ሓንቲ ከብቲ ንሕና ማለት ከም ፈተና ዝገበርና እዚኦም ኤርትራዊ ዘይኤርትራዊ ከመይ ጌርካ ትፈልጦ? ባዕሉ ሰለል ኢሉ ይመፅእ ኣብቲ ፌስቲቫል ናትካ። ወላ ፈታዊ ሕጂ ናይ ኤርትራ እንተኾይኑ ካልኦት ከዓ ኣለዉ እንዲ ኣህዛብ ዝመፁ፣ ሱዳን ይመፁ፣ ካልኦት ይመፁ፣ ወላ ትግራዎት። እዚ ስርዓት ኣብ ናይ ወያነ ዝኹንኑ ኣለዉ ብዙሓት። ምፁኻ ይኽእሉ እዮም። ንስኻ ኣብኡ ትኸይድ ኢኻ ማለት ንሕና ኩልና ኣንፃር ወያነ ዝኾንና ንሕና ንኹን ተጋሩ ይኹኑ ኣምሓራ ይኹኑ ኩሉ ማለት ኣንፃሩ ዘሎ እዚ ባህርያዊ ኣብቲ ፌስቲቫል መፅኻ። ሓንቲ ሕቶ ቀሪባ ነይራ ሽዑ። ገለ 50 ዝኾኑ ኤርትራውያን ካብዚኦም ሓደሽቲ መንእሰይ መፂኦም ነይሮም ኣብቲ ፌስቲቫል ቅድሚት ተሰሪዖም። ተበግሶ ወሲድና ንሕና እስኪ እንታይ እንታወት እዮም እዚኦም? ሰላማውያን ድዮም ወይ ከዓ ማለት ክዝርጉ መፂኦም ኣለዉ ገለ መለ እስኪ ንሕተቶም ምስ በልና ደሓን ኣነ ይባዕለይ ከድና ሰላም ኢልናዮም እንታይ ፀገም ኢሎም ንሕና መፂና ኣሎና ክንኣቱ ገንዘብ የብልና ግና እዚ ባህሊ ባህልና ስለ ዝኾነ ኤርትራውያን ስለ ዝኾንና ካብ ዓዲ ሕጂ ሓደሽቲ ኢና መፂና መዋይዳነ ነቲኦም ኣዳለውቲ ናይቲ ፌስቲቫል ኢሎም ከምኡ ይብሉ ኣለዉ። እንታይ ፀገም ኣሎ ሕጂ ከዓ? 50 ዝኾኑ እሞ ተፈቂድልኩም ኣሎ፣ ምኽፋል ኣየድልየኩም እዩ እተው ምስ በልና ተሓጒሶም። ሕጂ እንታይ ገይሮም? እሞ ከምኡ እንተኮይኑ ኢሎም እዚ ጉዳይ ሕጂ ካልኦት ከዓ ነይሮም ገለ ሰለስተ ኣርባዕተ ሚእቲ ህሆ ዝብሉ ሰላማዊ ሰልፊ ንክገብሩ ኣብኡ ተጠርኒፎም እዮም ኢሎም። ደሓን ንሕና ሕጂ ፍርቅና ይእተው እሞ ኣብኡ ተዘናጊዖም ተደሪዶም ሳዕሲዖም ክመፁ እዮም ከብርዩና። እዚ ናይ ሴኩሪቲ ጉዳይ ነባና ግደፍዎ እዩ። እዚኣ መዓልቲ ንሶም ኣብቲ ኣብ ደገ እቲ ኣዳራሽ ጠጠው ምስ በሉ ዋላ እቲ ናይ ፌስቲቫላት ኣሎ ድዩ ናይ ሴኩሪቲ እዚኦም ውሽጢ እተው ተባሂሎም። ከምቲኣ ፌስቲቫል ብሰላም ዘሕለፍናዮ ፌስቲቫል ኣይነበረትን። ባዕሎም ኣብ ገድሊ ነይሮም፣ ብፋዓት ነይሮም፣ ኣብ ኩሉ ወራር ወያነ ዝተሳተፉ ንዕኦም ደፊሩ ሕጂ ሓደ ኣብቲ ማለት ክርብሽ ኣይኽእልን። እዚኦም ከዓ ዓቕሊ ገይሮም ኣብኡ ዳውን ዳውን ኢሎም ገለ ኢሎም ኣብኣ ኣኺሎም ከዱ። ያነ እንታይ ምበልኩ ነገር ቅድሚ ማለት ንስኻ ያ ዝበልኩዋ ሕጂ ቅድሚ 15 ዓመት ዝገበርናያ እንታይ ፀገም ኣሎ? እቲኦም ዓበይቲ ዓዲ እቲኦም መስረትቲ ናይ ሰሚናር ከይዶም ብሰላም እንታይ ፀገምኩም? እንታይ እቲ ዕላማኹም? ሰሚዕካ ዳሕራይ ኖ ኖ ንሕና ምስ ወያነ ኢና፣ ንሕና ደገፍቲ ወያነ ኢና፣ እዚ መንግስቲ ክጠፍእ እዩ፣ እቲ ህዝቢ ክጠፍእ እዩ እንተ ኢሎም ዳሕራይ ንስኻ ማለት ስኢልካ እዚ ቃላቶም መዝጊብካ ሽዑ ማለት ኣብ ሓቂ ኣለኻ ይበሃል። ከይሓተትካ ብኣልማማ ግና እዚኦም ፀላእቲ እዮም፣ እዚኦም ወያነ እዮም ገለ ክትብል ከለካ እዚ ፍሽለት እዩ። This is the reality። ሕጂ ሓንቲ ቃል ሽሕ ይኹኑ ኣነ ሕጂ ደፊረ ክንድዚ ነይሩ ቁፅሪ ናቶም ክብል ኣይኽእልን። በቲ ስእሊ ዝረኣኹ ህሆ ዝብሉ ብዙሕ ውሑዳት ኣይኮኑን። መቲና ግን ከይተበገሱ ከለዉ እዚ ኩሉ ገለ ኣርባዕተ ሓሙሽተ ዋላ ሽዱሽተ ዝኾኑ ማሕበራት ጥርዓን ኣቕሪቦም ኣይተዓወቱን። ኣብቲ ናይ ኣብ ኪስን ዘሎ ከተማ ጠበቃ ወሲዶም ኣብኡ ማለት እዚ ንሕና ናይ ፌስቲቫል ከምዚ ናይ ካልቸር ፌስቲቫል ክኽልከል የለን ኣብቲ ሕግና ኢሎም ላስ ኣብኣ ኣብቂዓ እሞ ኢሎሞ ሕጂ ሰላማዊ ሰልፊ ክንገብር ኢና። ሕጂ ሰላማዊ ሰልፊ ክትገብር እንተኮይንካ እቲ ኣፕሊኬሽን ዘቕርብ ሰብ ሓላፍነት ናቱ እዩ። ሕጂ ግደፎም እዚኦም ኣሽሓት። ሕጂ ንሕና ክንረጋግፃ ንደሊ መን እዩ ብሽም መን ተመዝጊቡ እዚ ሰላማዊ ሰልፊ ንፈልጥካ ኩሉ እቲ ገበናት ዝተፈፀመ እሱ ሓላፍነት ይወስድ። ማሕበር እንተኮይኑ እቲ ማሕበር ትኸስስ ወይ ብወርቂ እንተገይሮሞ ክልተ። ሳልሳይ ከዓ ሕጂ እዚ ኩሉ ዝዝረብ ዘሎ ዘረባታት ቀደም ጠቂሰ ነይረ ማለት ኤርትራውያን ሕጂ ብግምት ዘይኮነስ ገለ በቲ ዝፀሓፍ ብወገን ናይ ጀርመን ዝፅሕፍዎ ኤርትራውያን ዝገበርዎ መፅናዕትታት ገለ ሕጂ ከባቢ 40,000 ኤርትራውያን ተቐማጦ። እዞም 40,000 ክብል ከለኹ 60 ወይ 70 ካብ ሚእቲ ዜግነት ናይዚ ዓዲ ዝሓዙ እዮም፣ ናይ ጀርመን ዝሓዙ። ንስኻ እቲ መሰል ከም ኤርትራዊ ገዲፍካ መሰልካ ከም ዜጋ ናይዚ ዓዲ እዚ ኣፕሊኬሽን ክትቀርብ ከለኻ ነቲ ቦሊስ ክትኸሶ መሰልካ እዩ። እዚ ኩሉ ጭርሖታት ዝመፅእ ዘሎ ዋላ እዚ ባህሊ ዝበሃል ዘሎ ገለመለ ዝበለ እዚ ኩሉ ኣብዚ ኣይሰርሕን እዩ። ሕጊ ኣብዚ ዓዲ ዘሎ ንዓኻ መሰል ይህበካ እዩ። ፌስቲቫል ክትገብር ነዚ ፌስቲቫልካ ከዓ ሴኩሪቲ ንክገብሩልካ ማለት መሰልካ እዩ። ቀረፅ ትኸፍል ስለ ዘለኻ ኣብዚ ዓዲ ካብቲ ናይ ንጀርመን ፌስቲቫል ክግበር ከሎ ገለ 100,000 ይመፁ፣ ገለ 30,000 ከይሓለዋ ንዖም ዝግበረሎም ንዓኻ ክግበረልካ መሰልካ እዩ። ግና እቲ ጭርሖታት ክሰምዖ ከለኻ ኣነ ሕጂ ዝረኣኽዎ ኣነ ብናተይ ትዕዝብቲ ከም ጋዜጠኛ ከዓ ዓው ኢለ ክዛረብ ይኽእል። ፖሊስ እምኒ ክስንዶ ከሎ ሰብ ክህረም ከሎ ብማዕዶ ይሪእዎ ነይሮም። ከምዘይምልክቶም ሕጂ ንስኻ እዚኦም ንዕኦም ይዘርዩ ኣለዉ። ንሶም ጀርመን ማለት ኢድ ኣለዋ ኣብዚ ክትብል ከለካ ማለት ሕጊ ኣይትፈልጦን ኢኻ። ኬድካ ነቲ ሓላፊ ናይቲ ፖሊስ ዝነበረ ሓላፍነቱ ክተረድኦ ኣለካ። ፅባሕ ገለ እንተተረኺቡ፣ ሰብ እንተሞይቱ፣ ሰብ እንተተዓሚፁ፣ ሰብ ኣብዚ ዝገብር ዘሎ ሓላፍነት ናትካ እዩ። ካብኣ ነቕ ኣይብልን። ሕጊ ከዓ ይፈልጦ። ሕጂ ኣነ እቲኣ ሕቶ ናይ መዛዘሚ ኣብ ምንታይ ኣብ ጉዳይካ ዘይጉዳይካ እቶ ንስኻ እንታይ ኣሎካ ዝብል ብዙሕ ፅሒፎም ብዙሕ ፅሒፍካ ብኦም ተገዲሰ ሕጂ ኣነ ክዛረብ ኣበይ ኣለዉ እቲኦም ቋንቋ ጀርመን ዝኽእሉ? እቲኦም ለይትን መዓልትን ቅድሚት ተሰሪዖም ማለት ንሕና ካና ሰብ የለን ነዚኣ ሃገር ንከላኸለላ ዝብል ኣበይ ኣለዉ? እቲኦም ዝረኣኹዎም ብዓቕሞም ማለት ምስቲ ፖሊስ ብምንታይ ቋንቋ ተዛሪቦም ኣነ ኣይፈልጥን። ፈልጥን ተረዳዲእና ኢና። ምስ መን ተረዳዲእ? እቲ ፖሊስ ቅድምኻ ዘሎ ንዑ ክትዛረብ እንትኾንካ ንሱ ከዓ ንሱ ስርሑ ክገብር ኣሎ ዳ እምበር ንዓኻ ይሰምዓካ ሓላፊ። ዝኸፍአ ከዓ ብዓቢኡ ዳሕራይ እቲኦም ናይ መሓደርቲ ናይቲ ዓዲ ጊስን መፂኦም ነይሮም። ንሶም ከዓ ማለት ውሳነ ከውፅኡ ከለዉ ዋላ ንሱ ሓላፊ ይኹን ኣመሓዳሪ ይኹን ሓላፍነትካ እዩ እዚ። ኣነ ዜጋ እየ ናይዚ ዓዲ ትኽልክለኒ ኣለኻ ፅባሕ ማለት ክኸሰካ እየ ክበሃል ይከኣል ነይሩ። ዋላ ቻንስለር ኣብቲ ዓዲ ይኽሰስ እዩ። መፂኻ ሕጂ ገዛና ንኽድ ንሕና ደሓን ማለት ኣይሰለጠናን ብትእዛዝ ናቶም ትብል እንተኾንካ ፅባሕ ከዓ ክደግሞ እያ። ኣነ ሕጂ ነፍሰይ ክከላኸል ወይ ናይ ወልቃውነት ናይ ወልቂ ገለ ዘረባታት ክኣቱ ኣይኽእልን። እቲኦም ሕጂ ቀንዲ መስረቲ ናይቲ ፌስቲቫል ኣነ ይፈልጦም እየ ብሽሞም። ኣብዚ ኩሉ ዝግበር ዝነበረ ነቲ ህዝቢ ገዲፎም ኣብቲ ሆቴላቶም ኮፍ ኢሎም ነይሮም። መዓዝ እዮም ዝመፁ? ኩሉ ምስ ኣሳለጥካ፣ ኩሉ ማለት ኣብ ቦስተን ምስ ኮነ ብቴሌፎን ደዊልካ ካላስ ምፁ ንሕና ይበሃል። እዞም ሕጂ ነዚ ህዝቢ ክከላኸሉ ኣይኽእሉን። እዞም ሕጂ ብዙሓት መንእሰይ ነቲ ጌጋ ክውስኹ ሕጂ ከዓ ኣብ ዝኾነ ቦታ ክንደግማ ኢና ይብሉ ኣለዉ። ኣብዚ ብሕጊ ዓዲ ሕጊ ስለ ዘለኻ ኣብዚ ንስኻ እምኒ ክትድርቡ ሰብ ክትሃሲ ገለ መለ ዝገድፈካ የለን ማለት እዩ። እዚኣ ውዒላ ሓዲራ ኣሲሮም ኣብቲ ዓድኻ ክመፁኻ። ኣነ ሕጂ ንዖም ከፈራርሕ ዘይኮንኩ ክፈልጡ ኣለዎም። ኣብዚ ኣንፃር ሕጊ ዝለዓል ሰብ እኮ ወርሒ ክልተ ወርሒ ሰለስተ ወርሒ ሸለል ይብሉኻ፣ ዳሕራይ ግና ኣይገድፉኻ። እንታይ ማለት እዚ ኩሉ ዕድል፣ እዚ ኩሉ ማለት ብሲናይ ይኹን ብኩሉ ባሕሪ ይኹን ገለ መፂኻ ኣብዚኣ በፂሕካ ሕጂ ነዚኣ ማለት ስቕ ኢልካ ብሕርቃን እቲኦም ከዓ ከምኡ ግበር ዝብሉኻ ዘለዉ ኣይረኣዩን። ከምዚኦም ናህና ሆቴላት ኮይኖም ብድሕሪት ብቴሌፎን ንርኢ እንደ ብቴሌፎን ማለት ከም ዝግበሩ ጭርሖታት ኩሉ ይነግሩኻ ነይሮም። እዚኦም ማለት ኣይመፁን እዮም ምሳኻ፣ ኣይረኣዩን ከዓ። ሕጂ ኣነ ዝብላ ዘለኹ ንሕና ኣነ ከም ዜጋ ከም ኤርትራዊ እየ ዝዛረብ ዘለኹ። መንግስቲ ወኪል ኣይኮንኩን፣ ወላ ገለ ብነፍሰይ ከም ኤርትራዊ ተቐማጦ ኣብዚ ዓዲ ደቀ የለውኒ፣ ደቂ ደቀ የለውን ኣብዚ ዓዲ እዚ፣ እዚ ንዓይ ኣይምልክተካን እዩ ዝብለኒ ሰብ ሓደ ማለት ሕማም ናይ ርእሲ ወይ ከዓ ናይ ሜንታል ሕማም ዘለዎ ክኸውን እዩ። ኣነ ይምልክተኒ እዩ። ከም ኤርትራዊ ተቐማጦ ኣብ ጀርመን ዘለኹ እዚ ጉዳይ እዚ ኣብኡ ዝረኣኽዎ ግፍዕታት ገለ ንዓይ ይምልክተኒ እዩ። ድሕሪ ከዓ ብኩሎም ሕጂ ኣብ ሰሚናር ኣብቲ ፌስቲቫል ዝተሳተፉ እቲኦም ከዓ ሆሆ ዝብሉ ዝነበሩ ብድምር ኩሎም እንተ ቆፂርካዮም 3000 ኣይኮኑን። እዚኦም ከዓ 3000 ና 20000፣ 40000 ኣብዚ ዝነብሩ ዘለዉ ኣይውክሉን እዮም። ጌጋታት ንሶም ዝገበርዎ ከዓ ኩሉ እቲ ህዝቢ ኣብ ነባሪ ኣብ ጀርመን ዘሎ ንዕኡ ማለት ኣይምልክቶን እዩ። እና ኣብዚ ህዝብና ብሰላም ክነብር፣ ብፍቅሪ ክነብር፣ ዳሕራይ ከዓ ባይዘወይ ኩሉ ሻብቲኣ ፅሕፋ ዘለኹ ኣነ 40000 ክብል ከለኹ ኩሎም እዚኦም ምስ ሃገሮም ምስ ህዝቦም ተኣሳሲሮም ንዓዲ ኣብ ዕረፍቶም ኤርትራ ዝመላለሱ ሰብ እዮም። ስለ ኣብቲ ሰሚናር ናትካ ወይ ከዓ ኣብቲ ናይ ፌስቲቫል ናትካ ስለ ዘይመፁ እዚኦም ክትኹንኖም ኤርትራውያን ኣይኮኑን ተጋሩ እዮም ክትብል እንተኾንካ እዚ ንስኻ ማለት ሓንጎልካ ዘሎ እንታይ ኣነ ሕጂ ክምርምሮ ኣይኽእልን። ኤርትራውያን ከዓ ኩሉ ሻብ ኣብ ዝሓለፈ 40 ዓመት ኣብቲ ስታቲስቲክ ክትሪኦ ከለካ ክንደይ ማሕበረ ኮማት ኣለዉ ስና ናይ ኩርዲ ኣሎ፣ ናይ ግብፂ ኣሎ፣ ናይ ኩሉ ዓለም ኣሎ፣ ናይ ኣፍሪቃውያን ኣለዉ። ንዓናሲ ናይ ምስክርነት ወረቐት ዝረኸበ ኮሚኒቲ የለን። ኤርትራውያን ግና ወረቐት ተቐቢሎም እዮም ቅድሚ 10 ዓመት ሰላማውያን ከም ምዃኖም። ሰላማዊ ሰልፊ ክገብሩ ከለዉ ድሕሪ ዋላ ኣብዚ ናይ ብሩስል ይኹን ኣብ ሎንደን ይኹን ኣብ ገለ መለ እቲ ንዓኻ ዝሕልወካ ክልተ ማኪና ይኣክል እዩ። ኤርትራውያን እንተኮይኖም ማለት እዚኦም ሰላማውያን እዮም። ሓንቲ ማኪና ብቅድሚት፣ ሓንቲ ማኪና ናይ ፖሊስ ብድሕሪት፣ ወላ 10,000 ይኹን። ሎሚ በቲ ዘንበብክዎ ኣብ ኩሉ ማዕከናት ዜና ናይ ጀርመን ንሕና ማለት ከም ቴሮሪስት ወይ ከዓ ከም ኣግረሲቭ ህዝቢ ኣቕሪቦምና ኣለዉ። ሕጂ ነዚ እኳ ኢና ዓገብ ክብል። እቶም ተጋገዩ ብቁፅሪ 500 ይኹኑ 1,000 ይኹኑ ማለት ኩሉ ህዝቢ ተጋገዩ ክትብል ኣይትኽእልን። ብናይ ጀርመን ከምኡ እዮም ዝርእዩ። ንሕና ዓው ኢልና ንብል ኣሎ ተጋሩ እዮም ኢልና ንሶም ኣይምልክቶምን እዩ። ኤርትራውያን ኩሉ ተፃሒፉ ዘሎ ኤርትራውያን ነዚ ፌስቲቫል ክኹንኑ ንመንግስቲ ክኹንኑ ኢሎም ኣቕሪቦም ኣለዉ። ግን ንስኻ ንጀርመን ከመይ ጌርካ ትርድኦም? እዚኦም ኖ ኤርትራውያን ኣይኮኑን ተጋሩ እዮም። ኣብዚታት ኣይኣትዉን። ያኔ ዝብላ ዘለዉ እዚኦም ሕጂ ዋዕዋዕ ከብልዎ ኖ ንሕና ድሕሪ ሰለስተ ሰሙን ሓቲትና ኣሎና ክንገብሮ ኢና ዝብሉ ዘሎ እዚኣ ከየፃረኻ ፌስቲቫል ክትገብር ኣይትኽእልን። እቲ ነብስኻ ክትተዓሻሹ ትኽእል ኢኻ። ብዋጋ ናይዚኦም ግና መንእሰይ ብዋጋ እዚኦም ዝመፁኻ ዘሎ ኣብቲ ፌስቲቫል ብኦም ሕጂ ንስኻ ማለት ተዓዊተ ንክትብል እዚ ዓወት ኣይኮነን። ንስምምዕ ናይ ኤርትራውያን ክንፅዕር ኣለና። እዚኦም ተጋግዮም እንተኮይኖም ማለት ኣብ ልቦም ክትመልሶም ስራሕካ ንሱ እዩ። ኣነ ሕጂ ፅባሕ ነዚኦም ኤርትራውያን ፍሉይ መደብ ክገብር እየ መፀዋዕታ ማለት እንታይ ፀገምኩም እቲኦም ከቕርቡ ዋላ ኣብቲ ፌስቲቫል መፂኦም ክትሰምዖም ትኽእል ኢኻ። ግና ኣግረሲቭ ካራ መፂኻ ብበትሪ መፂኻ ዝሰምዓካ ሰብ የለን። ሳዕቤናቱ ዳሕራይ ከዓ ንዓኻ ዝሃቸካ ዳ እምበር ነቲ ኣብ ፌስቲቫል ዝመፅእ ሰብ ኣይምልክቶን። ክንደይ ነይሩ ሕጂ ንሕና ክንደይ ኣዴታት መንእሰይ ከምዚ ደም ፈሲሱ ርኢና። ኣብቲ ዳሕራይ ኣብ ክሲ ክትበፅሕ ከለኻ ኣነ ሓንቲ ካብቲ ሕጂ ሽማት ከይጠቀስና ሓንቲ ካብቲኦም ኣባላት ናይ ማሕበረኮም ካብቲኦም ንፉዓት ኣዴታት ማለት ሃገራውያን ወዳ ንሓደ ሰብ ምስኦም መንእሰይ ተጠርኒፉ ልዒ ኣውቶቡስ ወሲዶሞ ዶ ገለ መለ ንፃህለውለው ወዲ 17 ዓመት ኣይኸውን ብእምኒ ሓንቲ ኤርትራዊት ማለት ረጊእዋ ደም ፈሲሱ ኾነ። ሕጂ ኣብ ክሲ ምስ መፁ ኣብቲኣ ቤት ፍርዲ ኣደ ትበኪ ነይራ። ንሳ ሃገራዊት እያ። ወዳ ተጋግዩ መሓሩ ንክትብል ማለት ሕጂ ከበይ ከምፅኣ ነዚ ገንዘብ ማለት 4,000 ወላ 5,000 ማለት ተኸሲሱ ነይሩ እቲ ወዲ። ሕጂ ዲኻ እቲኦም ከሳስን ተኸሳስን ኣብቲ ቤት ፍርዲ ክትሪኦም ከለኻ ኩሎም ኤርትራውያን። እዚ ከም ዓወት ክትወስዶ እንተኾንካ ማለት እዩ፣ ንስኻ ስራሕ ትሰርሕ ኣለኻ። ስለዚ እዚኦም ኤርትራውያን ኣነ እንታይ ምበልኩ ነይረ፣ ከምቲኣ ንሕና ብሰላም ፈተነታት ኣካይድና ነርና። ኣብቲ ግዜ ኣምባሳደር ዘመደ ተኽለ ኣብዚ ከሎ ኣብኡ ከዓ ተዓዊትና ኣሎ ክብል ይኽእል እዩ። ኣትዮም ድሕሪኡ ከዓ ኻላስ፣ ኣበይ ክኸይድ ሓደ ኤርትራዊ? እዚኦም ሕጂ ሆሆ ዝብሉ ዝነበሩ ኩሎም ገገዝኦም ማለት ቲቪ ኤረ እዮም ዝብሉ። ጓይላ እንተሎ ኩሉ ሳዕስዒቶም ገለመለ ካብኣ ክፍለዩ ኣይኽእሉን። ትግራዋይ ሕጂ ናይ ስዕስዒት ናይ ዓድኻ ክስዕስዓልካ ወይ ከዓ ማለት ቲቪ ኤረ ክድግሰልካ እንተሎ እዚ ኣነ ኣይሓስቦን። እዚኦም ክንጠፍእ እዮም ዝብሉ። ትግራዋይ ከዓ ኣረጋጊፅካ ትግራዋይ እዩ ክበሃል ከሎ ኤርትራውያን ንትግራዋይ ዘቕርቡ ሰብ ኣብዚ ግዜ ዘለናዮ ብፖለቲክ ብዘረባ ብእንትሽሙ ኣለዉ ሓደ ክልተ ተሓቢኦም ዝገብርዎ። ግና ሎሚ ሓደ ደፊሩ ምስ ተጋሩ ብሓባር ማለት ሰላማዊ ሰልፊ ኣብቲ ኣዳራሽካ መፅኡ ክገብር ሰብ ኣነ ሕጂ እዚኣ ማለት ክህሉ ይኽእል እዩ። ግና ቁሩብ ካብቲ ሓቂ ክርሕቕ የብሉን። ኣነ ኣይቕበላን እየ ዝበልኩ ሕጂ ከዓ ደግማ ኣለኹ። ሕጂ ፀብፃባት ፅሑፉ እዮም ፅባሕ ገለመለ ሓምዳን ደጊፍዎም ምስኦም ክንረዳዳእ ኣሎና ኢሉ እወ ይብል ኣሎ። ደቅና ስለ ዝኾኑ ስድርኦም ከዓ ምሳና ስለ ዘለዎ ኣብቲ ማሕበራት ኩሎም ፍርቂ ናቶም የለን ሎሚ ኣቦን ኣደን ነዚኦም ዘይሓገዘ ገንዘብ እናሰደዱ ኣብዚ ዘብፅሕዎም ንሶም እዮም። ግን እዚ ክትርድኦ ኣይትኽእልን ኢኻ ማለት ግና ዘመዱ ወዱ ንሱ ኣብዚ ዘምፅኦም እምኒ ክድርቢ ከሎ ንሱ ከዓ ይሳቀሉ። ግና እቲ ኩነታት ኣብዚ ዓዲ ተነባብሮ ብዛዕባ እቲ ቅትለት ነፍሶም ዝቀትሉ ዘለዉ መንእሰይ ብዛዕባ ኣይተዛረብና። ኣብ ንሶም ኣብ ሓንቲ ፀሊም ቱነል ኣትዮም ኣለዉ ማለት። ስለዚ ንስኻ እቲ ተራ ናትና ካብቲ መዓልቲ ዝመፅሉ መዓልቲ እዚኣ እኳ ሕጂ ንሕና ብዘተ ነቕርቦ ኢና ከም ሓሳብ ነቕርቦ ዘለና። ኣብቲ ኣብ ምፅእ ክብል ከሎ እዚኦም ጅጅማጅጅ ብምንታይ እዮም ዝጥቀምሎም ዘለዉ? ንስኻ ተቃዋማይ እንተኢልካ እቲ ናትካ ማለት ኬዝ ከቀላጥፉልካ እንተደሊኻ ተጠርነፍ እዚኦም ማለት ተቃወምቲ ኢና ዝብሉ ወይን ማለት ኣሎ ወረቐት ከዓ ይወሃቦም። ማሕበራት ሕጂ ስሞም ክጠቅስ ኣይደልን። ነዚኣ ወረቐት ከድካ ንጠበቃ ናትካ ትህበሉ ኣባል እዩ። ሕጂ ሓንቲ ፅንፅዋይ ዘይኮነስ ኣነ ባዕለይ ተዓዘብኩ። ሓደ መንእሰይ ወዲ ግንዳዕ እዩ፣ ብሄር ትግረ። ሸዓነይ ቤት ፅሕፈተይ ኣብ ዶርትሙንድ ነይሩ። ኣብቲኣ ቤት ዶርትሙንድ ከዓ ፕሬስ ኦፊስ ናይ ኤርትራ ስለ ተፅሒፍዋ ዝነበረ ሰብ ሒዙ መፂኡ ኣይፈልጦን እዩ። ኢሉ ኣነ ኣብዚ መፂኡ ኣለኹ ካብ ኮሎን ሃዲመ ዕቑባ ዝሓተትኩሉ ቦታ ኮሎን እዩ። ግና ኣብዚ ኣብ ዘምፃእኒ ቦታ ማለት እቲኣ ጠበቃ ናተይ ክሓትት ምስ መፀኹ ንስኻ 4 ሰሙን ኣብኪርካ ኣለኻ፣ ኣብቲ ኣኸባታት ናይቶም ተቃወምቲ ኣይተሳተፍካን ኢላትኒ። ኣነ ከዓ ኢለያ ክቃወም ኣይመፅኹን፣ ስድራይ ክሕግዝ ኣብዚኣ ሃገር መፂአ ኣለኹ። በዚ መንገዲ እንተኮይኑ ይትረፈኒ፣ ኣነ ምስ ተቃወምቲ ኣይኸይድን እየ ኢለ ኣብዚ መፂአ ኣለኹ። ግን ንስኻ ከምኡ ክብለካ ከሎ ንስኻ ሃዳሚ ኢኻ ወያነ ኢኻ ገለ እንተልካ ኣይቀርበካን። ተርጎማ ይምፅናሉ ኣብ ጠበቃ ዝወስዶ ዝትርጉመሉ ተዓዊቱ ከዓ ግን ንስኻ እዚኣ ንእሽቶ ሓገዝ ተቕርባ ከለካ እዚ ሕጂ ኣይቀርቦምን። 70 ካብ ሚእቲ እዚኦም ከዓ መፂኦም ዘለዉ ማለት ነዚኦም ተቃወምቲ ፈትዮም ኣይኮኑን። እዚኣ ወረቐትካ ከሳልጥልካ እንተደለካ ኣብ ስእሊ ክትወፅእ ኣለካ፣ እምኒ ክትድርቢ ኣለካ። ከምኡ እንተገይርካ ማለት ኣብ ዓድካ ይመልሱኻን እዮም፣ ወላ ሪጀክት እንተገይሮምካ ኣብዚ ይገትሩኻ ማለት ዝበሃል። ግን ንሕና ካብቲኣ ፈለማይ ግዜ ዓው ኢልካ ትዛረብ ዘለኻ ሰብ ትኽንን ዘለኻ እዚኣ ማለት ንእሽተ ሰርቪስ ዜጋ ናትካ እዩ። ስራሕካ ከዓ ንስኻ ኣገልግሎት ምሃብ እዩ። ኣገልግሎት ክብል ከለኹ ማንም ኤርትራዊ ወላ ሕጂ ፍልልይ ኣብ ሓሳብ ይሃልዎ እዚ ናትካ ሓላፍነት እዩ ክትሕግዞ። ኣይሓገዝና። መዓዝ ኢኻ ትሕግዞ? ንሱ ገለ ክደሊ ከሎ ወረቐት ክደሊ ወይ ባዘወርቶ ኣምፅእ ክበሃል ከሎ ገለ ናባኻ ይመፅእ ሽዑ ማለት ኣገልግሎት ትህቦ። ካልእ ግና ሓቲትና ኣይንፈልጥን። እዚ ስቕ ኢልካ ሸፊንካ ሸፋፊንካ ዝሕለፍ ነገር ኣይኮነን። 15,000 ኣለዉ እዚ ከባቢ ፍራንክፈርት ገለ መለ ኩሉ ኣብቲ ናይ ትሬን ስቴሽን ኣብ ኩሉ ቦታ ትርእዮም ኣለዉ። ሕግዞም ሰብ የለን። ኮለል እዮም ዝብሉ። ኣነ ሕጂ ኣብዚ ትሬን ዝተፈላለዩ ኣጋጣሚታት ኣብ ትሬን ኣብ ፍራንክፈርት ገይሽ ከለኹ ገለ ይረኽቦም እየ። እዚኦም መንእሰይ ናይ ብሓቂ ኣነ ሓንቲ ሕጂ ኩሉ ሰብ ክብሎ ንስኻ ቀዳማይ ነገር ቀዳምነት ክትሰርዖ ከለካ ቋንቋ ናይዚ ዓዲ ተምሃር። ጉዳይ ናይ ስድራኻ ምእላይ፣ ኣብኡ ካልእ ተርክበሉ ኢኻ እናበልካ ኢኻ ትነብር። ግዜኦም ዝረኣኽዎም ኣነ ብዙሓት ክንድዚ ኣይኮኑን፣ ግና ዝረኽቦም ዝነበርኩ ኩሉ ሻብ ከምኡ ከዛረቦም እሞ ይሕገሱ። ያ ንእሽተ ማለት ኣበርክቶ ትገብራ ዘለኻ ሕጂ ንዑ ማለት ኣክሰፕታንስ ንስኻ ሕጂ መፅኻ ክላ ንያው በሎ እዚ ሃዲሙ ትብል ዘለኻ ንስኻ ከ ኣበይ ነርካ? እዚኣ ከዓ ኣይተፃወርዋን ሓደ ክልተ ኣለዉ። ግቡኦም ኣማሊኦም ክብል ከለኹ ሕጂ እዚኣ ዋላ ይኽሰሱ እወ ግቡኦም ኣማሊኦም። ኣሽሓት እኳ እዮም ኣብቲ ወራር ወያነ ክካየድ ከሎ ኣብቲ ድፋዓት ዝነበሩ መንእሰይ ኣነ ይፈልጡ ማለት ኣብ ኩሉ ከተማታት ትርከቡ። እዚኦም ንዖም እግኖር ጌርካ ሕጂ ንስኻ ከም ሃገራዊ ኮንካ ክትቀርብ እዚ እኳ ዓገብ ዘበለኒ ንዓይ ካልእ ኣይኮነን። ኣነ ከዓ ረብሓ የብሉን። ሕጂ ኣብቲ ፌስቡክ ናተይ እዚኣ ናይ መደምደምታ ወይ ከዓ ናይ መደብ ዘካይደ ዘለኹ ኢለ ወይ እዚኣ ናይ መጨረሽታ ናይ መጨረሽታ ክብል ከለኹ ሕጂ ናይ ሕርቃን ኣይኮነን። እዚ ጉዳይ ናይ ኤሪትሪያ ንዓና እዩ ጥራይ ዝምልክተና። ሓደ ከዓ ደፊሩ ዝፅሕፍሉ ንዓኻ ይምልክተካን እዩ እዚ ጉዳይ ናይ ኤሪትራውያን ክብል ከሎ ማለት ኣነ ሕጂ ታዋይ ነብሰይ ክሓትት ኣይደልን እየ። ግና ከምዚ ዓይነት ማለት ሓንጎል ዘለዎም ሰብ፣ ፀቢብ ኣረኣእያ ዘለዎም ሰብ ምስኦም ሕጂ ኩሉ መዓልቲ ግዜኻ ክትቀትል ስለዚ እዚኣ ንዓይ ኣየዋፅኣንን። ስለዚ እቲ ፌስቡክ ናተይ ኩሉ ዳውን ዝፅሕፎ ዝነበርኩ ከዓ ሕጂ ሎሚ ንግሆ ሰዓት 8 ተሲኤ ኩሉ ድምስሶ ኣለኹ። ንዖም ከዓ ዓወት ምንየሎም። ሕጂ ንሶም በይንና ንኽእሎ ኢና፣ ንሕና ኢና ጀካና የለን ገለ ብቁፅሪ ከዓ እንተሪእኻ እዚኦም ኩሎም ኣነ ትማሊ ፅሒፈያ ነይረ። ደምሲሰያ ደኣ እምበር 100 200 ኣይኮኑን እቲ ቁፅሪ ዝወራዘዩ ዘሎ። ከምኡ እናበሉ ከዓ እቲኣ ኩላ ሰብ ኣብ ይኣክል ዶ ኣብ ገለ መለ ገዲፎምና ከይዶም። ሰብ ፕሮቮክ ክትገብሮ የብልካ። ኤርትራዊነት ከዓ ንስኻ ይኹንካን ባጀላ ናይ ሃገራውነት ትዕድል ወይ ከዓ ትስሕብ። ሓደ ኤርትራዊ መበቆሉ ኤርትራ ዝኾነ ንስኻ ይኹንካ ማለት ትውስን። እንታይ ይዛረብ ኣሎ፣ እንታይ ይብል ኣሎ፣ ኣበይ ይኸይድ ኣሎ። ድሕሪ ከዓ ኩሉ ሰብ 6 ሚልዮን፣ ንሕና ሕጂ ኣብ ሚልዮን ኣለና ኣብ ዲያስፖራ። ብ10 ሰብ 20 ሰብ ክመርሑና ይኽእሉ እዮም። እናትና ርእይቶ ኣለና። ግና ደስ ንክብሎም ሕጂ ኣነ ካብቲ ናይ ኢንተርናል ከምዚ ሕጂ ብዛዕባ G15 G13 ገለ ክንደይ ፀገማት ክንደይ ጥርዓናት ከዓ ክንደይ ኣሎ ጠበቃታት ንዓይ ዘይፀሓፉለይ ግደፍ እናበሉ ግና ከም ጋዜጠኛ ግቡአይ ስለ ዝኾነ ክሓቱና ይኽእሉ እዮም። ዝሓለፈ ዓመታት ከዓ ብዛዕባ እቲ ናይ ጅሃድ ኢና ዝብሉ ገለ ክፅሕፍ ከለኹ ምስ ሓደ ኣብ ሳውዲ ኣረቢያ ዝነበረ ገንዘብ ይእክብ ነይሩ ብሽም ናይ ስደተኛታት ኣብ ሱዳን ኢሉ ኣብኡ ከዓ ርእይቶ ኣቕሪበ። እዚ ገንዘብ ዝእከብ ዘሎ ኣበይ ይኸይድ ኣሎ ኢለ ሓቲተ ሕቶ። 3 ሚልዮን ሪያል ዝኸውን ብናይ ስዑዲ ኣኪቡ። እዚ ኢለ ሕጂ ትእክቦ ዘለኻ ነቲኦም ንጅሃድ ክኸይድ ደኣ እምበር ነቲኦም ንውፅዓት ኣይበፅሖምን እዮም ምስ በልኩ፣ እዚኣ ቃል ናይ ጅሃድ እቲኦም ናይ ሴኩሪቲ ኣብ ሳውዲ ዘለዋ ኣስተብሂሎምላ መስለኒ 24 ኣወርስ ካብዛ ዓዲ ውፃእ። ንሱ ከዓ ሓምዳን ሃስዩኒ በዚኣ ዝፀሓፈ ኣነ ሕጂ ስድራይ ኩሉ ፋሕ ኢላ ገለ መለ ኢሉ ወኪል ናቱ ኣብ ጀርመን ዘሎ ጠበቃ ወሲዱ። ጠበቃ ንዓይ ማለት ኣድራሻ ናተይ ክፈልጥ ኮለል ኢሉ ዳሕራይ ብፖሊስ ገይሩ ረኺብዎ እቲ ኣድራሻ ናተይ ደውልለይ። Very simple እዩ። ንስኻ መሰል የብልካን ንዓይ ብቴሌፎን ሕጂ ምሳይ ኢንተርቪው ክትገብር ወይ ክትሓትት። ኣነ ጋዜጠኛ ግቡእ ይሰርሕ ኣለኹ እሞ እሞ ተወዲኣ ኢሉ። ሕቶታት ከዓ እዚኣ ዝፀሓፍኳ ከዓ ኢለ እንተደለኻ ትርጉመልካ እና ክትከሰና ኣይትኽእልን ኢኻ። ወይ ክሰስ ኣብኣ ከሎ ብዙሓት ኣለዉ ከዓ ናይ ኣይኮነን። ግን እቲ ምሳኻ ዝሰርሕ መሳርሕትኻ ክኸሰካ ከሎ፣ ክሕስወልካ ከሎ፣ ኣብ ዓዲ ኮይኑ ከምዚ ሓምዳን ሕጂ ኣብ ምንታይ በፂሕና ኣለና? እዚ ኩሉ ኣብ ጊስን ዝተኻየደ ሓደ ፅሒፉለይ ትማሊ ሕጂ ማለት ብሎክ ገይረ ክልተ ሰለስተ ሻዕ። ትድግፎም ዲኻ ዘለኻ እዚኦም ከምኡ ዝገበሩ? ካልኦት ከዓ እንታይ ፅሒፎምለይ፣ እቲ ምስኦም ዘተ፣ ምስዚኦም ዓማዊልና ወያነ ዘተ ግበሩ ትብለና። ኣነ ኣይበልኩም ምስ ዓማዊልና ወያነ። ኣነ ዝብሎ ዘለኹ እዚኦም ደቅና ማለት ካብ ዓዲ ዝመፁ ኩሎም ተጋሩ ክኾኑ ኣይኽእሉን እዮም እብለካ ኣለኹ። ኤርትራውያን እዮም። በዚኣ ክትኸሰኒ እንተኾንካ ክሰሰኒ፣ ኣነ ከዓ መን እዮም ኤርትራውያን ተኸድካ ንዓኺ። እዚኣ ዝዓበየት ከተማ ኣብ ጀርመን ዘላ ፍራንክፈርት እያ። ኣብቲኣ እንዳ ሻሂ፣ ኣብቲኣ ሬስቶራንት ናይ ኤርትራ፣ ክሉብ ናይ ኤርትራውያን ክድ፣ እዚኦም ተጋሩ እንተኮይኖም ማለት ሓቅኻ ክብለካ እዩ። ኤርትራውያን ደቅና እዮም፣ ስድራና እዮም። ካብዚኦም ካብ ዓዲ ዝወፁ ሕጂ ኩለን ኣዝማድ ኣለዎም። ናብርኡ ፀጊምዎ ይኸውን፣ ገለ ይኸውን፣ ግን ኣንፃር ሃገሩ ኣይኮነን። ሓንቲ ዝገብርዋ ከዓ ካብቲኣ ሓገዝ ትወሃቦም ኣነ ይፈልጦም ኣብዚ ደቂ ክንዳዕ ኣለዉ፣ ካልኦት ኣለዉ። ካብዚኣ 300 ኦይሮ ትወሃቦም 100 ንስድርኡ እዩ፣ ዋላ ይጥመ ይብለካ ንሱ። ሰድድ ኣሎ። እዚ ከመይ ጌርካ ሕጂ ኣንፃር ሃገር እዩ? ሓደ ከዓ ብኣልማማ ክኸውን ኣይኽእልን። ውሑዳት ኤርትራውያን ነይሮም፣ ብብዝሒ ከዓ ትግራይ እንተትብል ደሓን ሸለልካ ደሓን። ኩሎም ተጋሩ እዮም። ንስኻ ከ መን ኢኻ? ወይ ከዓ እዚኦም ሓይልታት ናይ ህዝቢ ናይ ኤርትራ ዝነበሩ ኩሎም ተጋሩ እዮም ትብል ዘለኻ ዋላ እንታይ? ሓደ ታዕሊም ኣብ ሳዋ ዝገበረ፣ ኣብቲ ናይ ኩሉ ወራር ካብ 98 ክሳብ 2000 ካብ ዓሰብ ኣብ ኩሉ ድፋዓት ዝፀንሐ ሰብ፣ ወያነ ኢኻ ትብል እንተኾንካ ንስኻ መን ኢኻ? ኣበይ ዝነበርካ ኢኻ? ነዚኣ ሃገር እንታይ ኣበርክቶ ዝገበርከላ ኢኻ ኣብዚ ትዛረብ ዘለኻ? ኣነ ሕጂ ነዚኦም ፈሪሐ በቲ ዝፀሓፍ ዘሎ ወይ ከዓ ንዓይ ሕጂ ሓደ ክልተ ይፍትኑ ኣለዉ። ከምዚ ብዓረብ ከብሽ ልፍዳ ይበሃል ንዓኻ ማለት፣ ሕጂ፣ ሰበብ እዮም ዝደልዩ። ብድኽመታት ዘሎ ንዕኡ ክሽፍኑ ሕጂ በዓል ሓምዳን ከምዚ ኢሎም ከምዚ ፅሒፎም ኣነ ደምሲሰዮ ሕጂ ኣይክፅሕፍን እየ። እዞም ሕጂ ንሕና ኢና ንኽእሎ ገለመለ ኣብ ሆቴላት ኮንካ ማለት ክትኣልዮ ኣይትኽእልን። ትማሊ ርኤና። እቶም ቀንዲ ማለት ቅድሚት ተሰሪዖም ኮፍ ዝብሉ እቲኦም ማለት ንሕና ኢና፣ ንሕና ኣብ ቲቪ ኤረ ክወፁ ገለ ኣይነበሩን ትማሊ። ኣደታት እየ ርእየ እናበኸያ። ኣቦታት ርእየ ማለት ተፈጊኦም ደሞም እናፈሰሱ ርእየ። ኣበይ ኣለኻ ንስኻ ሕጂ? ቀንዲ ስራሕካ ማለት ምስ ፖሊስ ይኹን ምስቲ ናይ ሓለፍቲ ናይቲ ከባቢ ኣብኡ ዘለዎ ምስኦም ክትጣበቕ፣ ምስኦም ለይትን መዓልቲ ከይደቀስካ ምስኦም ማለት ጠጠው ኢልካ ንዕኦም ማለት ብሕጊ ጌርካ ክትከታተሎም ስራሕካ እዩ። ስለዚ ኣነ እንታይ ገዲሽኒ ኢለ ጠጠው ኣይብልኩም ክሳብ ተብተብ እናበልኩ ካብ 97 ክሳብ ሎሚ ጉዳይ ናይ ወያነ ካባይ ንላዕሊ ማለት ዝመከቶ የለን። ጉዳይ ናይ G15፣ G13 ዋላ እቲኦም ናይ፣ እዚኦም ኣብ ዜና ኩላ ሓደ ከምዚኦም ሕጂ ማለት ዓው ኢሉ ወይ ከዓ ነዚኦም ዝኾነነ ርእየ ወይ ኣንቢበ ኣይፈልጥን። ሕጂ መፂኻ ንስኻ ኣብ መጨረሽታ እዚ ኩሉ ምስ ሓለፈ ሰላም ምስ መፀ ገለ መለ ንስኻ ሕጂ ኩሉ እቲ ጌጋታት ናትካ ንኻልእ ሰብ እዚኦም ወያነ እዮም ሓምዳን ከዓ ደጋፊ ናቶም እዩ ገለ ትብል እንተኾንካ መርሓባ። እሞ ኣነ ዓወት እምነየልካ። ሕጂ ከዓ እቲ ባይታ ኣነ ዝሰርሓሉ ዘለኹ ስፍሕ ዝበለ ስለ ዝኾነ ሆርን ኦፍ ኣፍሪካ ከባቢና ዘሎ ቅልውላው እቲ ከዓ ኣንፃር ኤርትራ ዝካየድ ዘሎ ጎስጋሳት ፀላእቲ ኤርትራ ይኹን ደገፍቲ ናይቲኦም ወያነ ይኹን እዚ ንዕኡ እዚ ስራሕ እዚ ጠጠው ኣይከብሎን እዩ። ግን እዚ ናይ ውሽጣዊ ጉዳይ ሕጂ፣ ፌስቲቫላት ዶ ኣነ ካብ 2013 ፌስቲቫል ከይደ ኣይፈልጥን። ብካልእ ስራሕ ክሳብ ሎሚ ይሰርሕ ኣሎ። ናይ መደምደምታ እሞ እንኳዕ ማለት ልብኹም ሓገሰኩም ኩሎም። ኣነ ድሕሪ ሕጂ ኣይፅሕፍን እየ። መደባት ከዓ ኣብ ሆርን ኦፍ ኣፍሪካ ብዛዕባ እዚ ጉዳያት ኣይቐርብን እየ። G15 ከዓ ንዓኹም ገድፈልኩም። G13 ከዓ ባዕልኹም ትከታተልዎ እቲ ጉዳይ ኩሉ ንዓኹም ገድፈልኩም። ስለዚ እዚ ናይ ሕርቃን ወይ ከዓ ማለት፣ ስራሐይ ክብክር፣ ገለ ዘይኮንኩ ኣነ ሓንቲ ዝገብራ ሕጂ በቲ ከባቢና ዘሎ ነዚኣ ሃገር ንህዝቢ ኤርትራ ንክከላኸል ክሳብ ዝምውት ከምዚኣ ንቕ በቲኻ ዓቢኻ ኣነ ኣብዚ ሶሻል ሜድያ ንስኻ ኢኹምካ ትውስኖ። ወናኒ ከዓ ናይ ጉግል ወይ ከዓ ናይ ሳተላይት ኣይኮንካ። ስለዚ ኩሉ ካብ 2013 ተፃወትኮ ክሳብ ሎም ብዛዕባኡ ከዓ ብዙሕ መደባት ኣቕሪበ ነይረ። ኣነ ሕጂ ግዜ ኣብዚታት ክትኩ ኣይደልን እዩ። ስለዚ ዓወት ንምንበልኩም። እዚ ከዓ ሓምዳን ኣበይ ከይዱ ገለ ገለ ከይብሉ ዝሃድሞ ቦታ የለን፣ ቦታ የለን። ያሁን ኣፍሪካ ከዓ ተፃብኦታት ከም ወያነ ወይ ደገፍቲ ወያነ ኣይኮነን፣ ካብቲኦም ምሳይ ዘሎ ገንዘባዊ ወፈያ ኣይትግበሩ ዝበሉ ንሶም እዮም። እዚኣ ስቕ ኢልካያ ማለት ኣና ምሕደራ ኣይትኾነትን ኣይትቕረብዋ ቃለ መሕተት ኣይትግበሩ ምስኣ ዝበሉ ኩሉ ማለት እዚ እቲኦም ከባዕሎም እዩ። ንሕና ሕጂ ፀገማት ምስዚኦም ክንኣቱ ኣይንደልን ኢና፣ ይቕረታ ግበሩልና ዝበሉ ብዙሓት እዮም። ዋላ እቲኦም ሰራሕተኛ ምሳና ዝነበሩ ብተወፋይነት ዝሰርሑ ዝነበሩ ቀስ ብቀስ ከዓ ስዒቦም። ግና ሓንትላ ክፈልጥዋ ዘለዎም እዚ ዓለም እዚ ንሶም ኣይኮኑን ዘመሓድሩ። ገና ከዓ መን ይሰርሕ መን ኣይሰርሕን ንሶም ኣይኮኑን ማለት እዩ። ወይ ከዓ ዝኽልክሉ። ኣነ ኩሉ ሻብ ክወራዘ ዘይኮነስ ልዕሊ 30 ዓመት ኣባል ናይ ሰለስተ ማሕበራት ናይ ጋዜጠኛታት እዩ። ኣብ ጀርመን፣ ኣብ ኣውስትርያ፣ ቀደም ከዓ ኣብ ክሮዋትያ። ወረቃቅቲ ሒዝካ ዓመታዊ ከዓ ቀረፅ ከፊለ እሕድሶ ኣለኹ። እዚኣ ናይ 2022 ከዓ ሓዲሰ ኣለኹ። ሕጂ ጌጋ እንተገይረ ዋላ ብሓንቲ ደቂቕ ንሶም እኳ እዮም። ሕጂ ጋዜጠኛ ስለ ዝኾንካ እዚታት ኣብኡ ክትኣቱ የብልካን ዝብሉ ንሶም እዮም። ኣባሎም ስለ ዝኾንካ ኣብ ዓመት ከዓ ቀረፅ ከፍል ኣለኹ 400 ዩሮ ዝኸውን ንሶም እዮም። ጌጋ እንተገይርካ ከዓ ንሶም እዩ ዝጣበቀልካ። ስለዚ ኣነ እንታይ ፀገም ኣለኒ? ፀገም የብለይን። ሓደ ሕሙም መፂኡ ንስኻ ጠጠው ብላ ዕፀዋ እዚኣ ገለ ማለት ዝብለካ፣ እዚ ማለት ነቲ ስርሑ ንክዕቅብ ንሱ ከዓ ማለት በዚ ፀብፀባት ዝፅሕፎ ዘሎ ነፍሱ ክዕቢ ገለ ዝገብሮ ይግበር ኣይምልክተንን እዩ። I'm not a part of it። ኣነ ሕጂ እዚ ኩሉ ዝርእዮ ዘለኹ ከም ዜጋ ከም ሰበይ ክዕዘቦ እየ። ግና ሓንቲ ክብላ ዝደሊ ሓንቲ ክንገብራ ንኽእል ኣብዚኣ ሆርን ኦፍ ኣፍሪካ። እዚኦም ተጋግዮም ዘለዉ ማለት ንስኻ ኮንካን ሕጂ ተፈራርሖም ወይ ከዓ ማለት እዚኦም ኤርትራውያን ስለ ዝኾኑ ማለት ባይታ ክንኸፍተሎም ኣለና። እንታይ ክብሉ ደልዮም ኣለዉ? ኣንፃር ሃገር ክኾኑ ኣይኽእሉን። ኣንፃር ሃገር እንተኮይኑ ኣብዚኣ ኣይቀርብን። ክንሰምዖም እንታይ ይፀገሙ? ናይ ናብራ ድዩ? ናይ ኣብዚ ሃገር ዝመፅዎ ማለት ኣነባብሮ ናቶም ከፊእዎም ድዩ? ተሓጋጊዝካ ክትነብር ክትኽእል ኣለካ። ካልኦት ኣሕዛብ ከምኡ እዩ። እዚኣ ናይ ደቂ ሱርያ ኣብ ዝሓለፈ ክልተ ወርሒ ኣብ ኣውስትርያ ዝገበርክዎ ቃለ መሕተት ሓደ ወዲ ሱርያ ቻናል ኣላቶ። እታሕቲ ክንደይ ኢኹም ቁፅርኹም ኣብዚ ዘለኹም ኢሉ። 100,000 ኢሉ። ዋ ክንድዚ ደኣ ንእሽቶ ከተማ ዜና ወይ ኣበይ ኣለዎም ኣይረኣዩን። ዋ እዚኦም ደኣ ኩሎም ይሰርሑ እንድዮም። ትካላት ኣለዎም። ቅድሚ ሰለስተ ኣርባዕተ ዓመት መፂኦም ኩሎም ማለት ፕሮፌሰራት ዝኾኑ ዶክተራት ዝኾኑ ገንዘብ ዘለዎም ከዓ ንብረት ዘለዎም ኩሎም ኣብቲ ኣውስትርያ ቦታ ሒዞም። እና ክሳብ ሎሚ ኣብ መንጎና ምትሕግጋዝ ስለ ዘሎ ኢንዲቪድዋሊስት ማለት በበይኑ ከዓ ሓንቲ ንእሽቶ ሬስቶራንት ትኸፍት፣ ሓንቲ እንዳ ሻሂ፣ ሓንቲ ባር ትኸፍት፣ ሓንቲ ገለ እንዳ ዘይቲ ገለ ዝበሃል ኣሎ። ኣብኣ ጠጠው ኢልና ክንምዕብል ኣይከኣልና። ስለዚ ኣነ ዝብላ ሕጂ ካብ ህዝበይ ንላዕሊ ተመክሮ ኣለኒ ኢለ ክዛረብ ኣይኽእልን። ግና እዚኣ ስኒት ሓድነት ባሕ ከብሉ ብዙሓት ኣለዉ። ፀላእትና ብዛዕባ ናይ ውሽጣዊ ጉዳያት ብዙሕ ኣይሻቀሉን። ንሶም the big game ኣሜሪካ ምስ ኮንካ ከለ ነዚኣ ሃገር ከመይ ጌርካ እገዳ ትግበረላ ገለ ዝገዩ ዘሎ ናይ ኢጋድ ናይ ኣብኡታት እዮም ዝዋስኡ። ኣብ ገዛኻ መፂኦም ግና ምስ ስድራ ፋሕ ከብሉ ኣይመስለኒ። ባዕልና ንገብሮ ዘለና ባዕልና ንሰምዖ ሳላ ኣርባዕተ ሓሙሽተ ወይ ሽዱሽተ ዝኾኑ ማለት ንሕና ኢና ብጀካና ማለት ዝግበር ዝስራሕ ዝፀሓፍ ዝምስረት ዜና የለን ዝብሉ። እዚኦም ከዓ ኣነ ሕጂ ቀደም ኣይበልኳን እዚኣ ስምዒት ከይትፈጥር ኣነ ዓወት እምነየሉ። ሃገሮም የገልግሉ ስለ ዘለዉ ከምኡ ንላዕሊ ግና ንዓይ ክዓግቱና ይኽእሉ። ንኤርትራውያን ከዓ ኣብዚ ዘለዉ 40,000 ዝኾኑ ወይ ኣብ ዲያስፖራ ብዓቢኡ ዘለዉ ገለ ልዕሊ 800,000 ወይ ሚልዮን ክዓግቱ ኣይኽእሉን። ዓቕምኻ ፈሊጥካ ምስራሕ ከዓ ፅቡቅ እዩ። ስለዚ ሎሚ እዚኣ ናይ መዛዘሚ ስለ ዝኾነት ሕጂ ማለት ኣብዚኣ ስክሪን ንካሊእ መደባት ቃለ መሕተት ብዛዕባ ናይ ኢትዮጵያ፣ ብዛዕባ ናይ ሶማል፣ ብዛዕባ ናይ የመን፣ ብዛዕባ ናይ ገለ ቅፅሎ እየ። ግና እዚ ጉዳይ ናይ ኢንተርናል ኢሹ ናይ ኤርትራ ኢደይ ኣልዒለ ሃገረይ በቲ መንገደይ በቲ ኣነ ዝፈልጦ ክከላኸለላ እየ። ብፅሑፍ ይኹን ብፕሮግራማት ይኹን ግና ሕጂ ኣብዚታት ኣነ ሕጂ እዚ ጉዳይ ኣብ ዲስን ዝረኣናዮ ንከይድገም ተስፋ እገብር። እዚኦም ከዓ ሆሆ ዝበሉ ጌጋታት ዝፈፀሙ ብሕጊ ክሕተቱ ስለ ዝኾኑ ናብርኦም ከዓ ማለት የበላሹ ኣለዎ ዳ እምበር ነቲ ህዝቢ ኣብዚ ዘሎ ካህስዩ ወይ ከዓ ሓይሊ ናይቲ ማሕበረኮማት ከዳኽሙ ኣይኽእሉን። ሓንቲ ክብላ ዝደሊ ምስ ስድራኻ ምስ ህዝብኻ ያ ፍልሊ ዘሎ ኣብ መንጎና ማለት ብዘተ ክፍታሕ ያ ከዓ ደግማ ብዘተ ክብል ከለኹ ማለት ሓደ ስድራ ዋላ ሕጂ ሰለስተ ኣርባዕተ ቆልዑ እንተለዉ ካብ ገዛ ሓደ ማለት ብርክት ኢሉ ክድ ውፃእ ንስኻ ማለት ክትብላ ትኽእል እዩ። እዚኦም ስድራ ማለት ንምዕዶም ምዕዶ ጥራይ ዘይኮነስ ክንሕግዞም ከዓ ከምዚኣ እቲኣ ማለት ጅጅማጆጅ ዝጥቀሙላ ዘለዉ ናይ ወረቐት ምፍርራሕ ኣብዚ ጠበቃ ሓደ ከምኡ ዝብል እንተሎ ይኽሰስ። ንስኻ ተቃዋማይ እንተዘኾንካ ኣይትወስድን፣ ዕቑባ ኣብዚ ኣይወሃበካን ትብል ከሎ ሓሳዊ ክኽሰስ ከዓ መሰል ኣሎ። ኣለኹ ኣብዚ ዓዲ ነብር ስለ ዘለኹ ጋዜጠኛ ስለ ዝኾንኩ ከምኡ ዝብል ጠበቃ እንተሎ ክኽሰስ ኣለዎ። የግድፍዎ ከዓ እቲ ወረቐት ናቱ። ምትዕሽሻው እካ ሕጂ ንስኻ ተቃዋማይ እንተኾንካ ኣብዚ ዕቑባ ይወሃበካ እዚ ማለት ኣብ ሕጊ ናይ ጀርመን የለን። ባዕሎም ዝሰንዕዎ ባዕሎም ወረቃቕቲ ትሸቀጥ ከዓ የኽፍልዎም ከዓ ኣለዉ። ወረቐት ብብላሽ ኣይወሃበካን። እዚ ኩሉ ሰልፍታት ገለ ተመስሪቱ ዘሎ በዚ እዩ። ነነባብሮ ናቶም ንሱ እዩ። ተርጎማ የምፅኡልካ፣ ወረቐትካ እቲ ሽሙ ገብሮ ንሰብ ከዓ የህድሙ ኣለዉ ንሶም እዮም። ብዓቢ ኣነ ኣብዚታት ክኣቱ ኣይደልን፣ ግዜ ከዓ ኣይፍቅደልን እዩ። ስለዚ በዚኣ ሎሚ ነዴታት ኣቦታት እዚ መደብ ዝከታተሉ መንእሰይ ከዓ ይቕረታ ግበሩለይ፣ ሎሚ ቁሩብ ካብቲ ዶብ ናተይ ወፂአ ኣለኹ። ኣነ ግና ነዚኣ ሃገር ወይ ከዓ ናይ ስዉኣትና ኣይክሕድን። ኣብቲ መስመር ኣለኹ፣ ልቅ ኣይብልን እዩ። እቶም ሓደ ክልተ ዘለዉ ግዜኦም ሓልዮም ድሕራ ከዓ ክንሪኦ ኢና ማለት እዩ። ኣብ ሪቫን ዘላ ሕራይ ሓንቲ ከዓ መደምደምታ ክብላ ዝደሊ፣ እዚ ኩሉ ኣብዚ ባእሲ ኣብቲ ዲስን ይኹን ኣብ ሆላንዳ ይኹን ኣብ ዝኾነ ቦታ ይኹን፣ ሕጂ ንስኻ መንግስቲ ኤርትራ ንሳያ ከምዚ ትገብረልካ ትብል፣ እዚ ማለት ምፅላም እዩ። እቶት ናይዚ ፌስቲቫላት መሳርያ ክሰርሑ ኢልካ ክትጠርዕ ከለካ፣ እዚ ማለት ንስኻ ትሰርሕ ማለት እዩ። ኤርትራ ኣብዚ ጉዳይ እዚ ኤርትራ እጆኹም ዳሕራይ ካ ፈልያ ኣይትፈልጥን ኤርትራ። ኣብ መንጎ ደቀ ወላ እዚኦም ሕጂ ተቃወምቲ ኢና ገለ ዝብሉ ዘለዉ ብዛዕባኦም ብዙሕ ተዛሪባ ኣይትፈልጥን። ዓዲ ክምለስ ዝደሊ ማለት ዝክልክሎ ሰብ የለን እዮም ዝብሉ ኩሉ። ካብ መፂኻ ዓዲ ንኸይምለስ ኣብዚ ወያነ ኢኻ ክትብሎ ከለኻ ማለት ተፈራርሖ ኣለኻ። እዚ ፌስቲቫላት ከዓ እቶቱ ይኹን ገሊኡ ይኹን ዋላ ሳንቲም ኤርትራ ኣብዚ ናይ ፌስቲቫላት ጥቕሚ ኣለዋ ዝብል ሰብ እንተሎ ኣይፈልጥን እዩ። እቲ እቶት ምስቲ ናይ ውፅኢት ዝወፅእ ናይ ክራይ ይኹን ናይቲ ናይ ትራንስፖርት ይኹን ክተናፅሮ ከለካ ብኸሳራ እዮም ዝሰርሑ እቶም ማሕበር ኮም። ብሓደ ክልተ እቲኦም ኣብኡ ዘለዉ ማለት መግቢ እናሸጡ፣ ቢራ እናሸጡ ገለ መለ እቶት ናቶም እዩ። ሓደ ንግዲ ክገብር ሰብ ወይ ከዓ በርበረ ይሸጡ፣ ኣቑሑ ይሸጡ ኣብኡታት፣ እዚ ናይቲ ትካላት ናቶም እዮም። እሶም ተኸፊሎም ክራይ እዮም ዝኸፍሉ። ነቲ ክራይ ከቃልሉ ማለት ምሳኻ ሸሪጦም። ሕጂ ካልእ ገንዘብ ኣበይ እዩ ዝኣቱ? 1000 ሰብ እንተኣትዮም 20 ኦይሮ ዋላ ገለ መለ እዚ ኣብቲ ክራይ ኣሕሊፉ። ሴኩሪቲ ናትካ፣ እቲ ትራንስፖርት ናትካ፣ ምድላዋት ናትካ፣ ሙዚቃ ምድላው፣ እዚ ባህሊ ማለት ዝመፅእ ዘሎ ብዓዲ ንዑ ክትሽፍን እንተኾንካ ማለት ብዕዳ ኢኻ። ስለዚ ኤረትርያ ሲ ኣብዚ ጉዳይና ኣብዚ ባእስታት ዝግበር ዘሎ ኣብ ኣቕሩብ እንተቐፂልና ፅቡቅ። ካሊእ ፀገማት ኣለዎ ዓዲ፣ ካሊእ ማለት ኣርእስቲ እዩ። ግና ጉዳይ ናይ ማሕበር ኮማት በይንና ከዓ ኣይኮንናን ኣብዚ ሃገር። ልዕሊ 60,000 ዝኾኑ NGOs ብሕጊ ዝተመስረቱ ኣለዉ። ሓንቲ ሓንቲ ማሕበር ክትምስርት ከዓ ኣብዚ ኩሉ የጋፍዕዎ ኣለዉ። ሰለስተ፣ ኣርባዕተ፣ ሸውዓተ ሰብ ይኣኽሉኻ። ሸውዓተ ማሕበረ ኮማት ጥርዓት ኣቕርብና ከሎ ኩሉ ብድምር 15 ሰብ፣ 20 ሰብ ኣይኮነን። ምፍርራሕ ዝገብሮ ሰብ ዝድግፎም ከዓ የለን። እዞም ከዓ ኩሎም ሕጂ ዝገብርዎ ዘለዉ ፅባሕ ክኽሰሱ ይኽእሉ እዮም። ከም ሰብ ዘይክሰስ ሰብ የለን። ኣነ ሕጂ ሓንቲ ንዓይ ሎሚ ከምዚ ቁሩብ ከም ሕርቃን ይመስል ኣሎ ደኣ እምበር ንዓይ ዝግድሰኒ እዚኣ ሓድነትና ፋሕ ዘብል ሰብ ዝኾነ ይኹን ክሳብ ኣብዚኣ ህይወት ዘለና ክንቃወም ካብ ሓድነት ህዝቢ ኤርትራ ንላዕሊ ዝስራዕ የለን። ልእላውነት ሃገር ካብኣ ንላዕሊ ዝስራዕ የለን። ካብ ሃገር ንላዕሊ ዝስራዕ የለን። ስለዚ ኣነ ሎሚ ንምንታይ ጠጠው ዝብል ዘለኹ ምስዚኦም ሕጂ ክንደይ ዓመት ገና 10 ዓመት ገይረ ሓምዳን ከምዚ ገይሩ፣ ሓምዳን ኣብዚ ከይዱ፣ ከምዚ መፂኡ፣ ከምዚ ይብል ኣሎ። ፀብፃባት ከዓ ማእለያ ዘይብሉ ኩሉ ሰምዖ እየ። እንታይ ይፅሕፉ ኣለዉ ከዓ ድውሉለይ እቶም ብፅሑፍ እዩ። ኣብ ኤርትራ ከዓ ነዚኣ ሆርን ኦፍ ኣፍሪካ ዝቃወም ሰብ ሰሚዐ ኣይፈልጥን። ካብ ፕሬሲደንት ክሳብ ኩሎም እቲኦም ላዕለዎት ሓለፍቲ ኣብኡ ዘለዉ ዋላ እቲ ማንም ዜጋታት ኣብኡ ዘለዉ ክዛረቦም ከለካ የድንቕዋ እዮም። ክኢል ኣለዋ እዮም። እዞም ሕጂ ነዚኣ ማለት ዝፃብኡ ዘሎ ካልእ መንግስቲ ኣላቶም እንተኮይኖም እዚ ቀስ ኢልና ክንምርምሮ ኢና ክንሪኦ ኢና። ኣነ ከዓ እታ መንግስቲ ኣብ ዓዲ ዘላ ዋላ ሓንቲ መዓልቲ ብሕማቕ ፅሒፎም ወይ ደዊሎም ወይ ጠጠው ብልዎ ወይ ማለት እዚ ክገብርዎ ዘሎ ሕማቕ እዩ ዝበለና ሰብ የለን። ፕሮፌሰር መሓመድ ሓሰን ቅድሚ ሰሙን ካብ ዓዲ ተመሊሱ ንኩሎም ላዕለዎት ሓለፍቲ ረኪቡ ነይሩ። ሪፖርት ንሱ ዘቕረቦ ከዓ ፅባሕ ከዓ ክትሰምዕዎ ኢኹም። ቁሩብ ተፀሊእዎ ኣሎ ካብ መገሻ መፂኡ። ኣብ ኣስመራ ዝሰምዖ ኣቀባብላ ንዑ ዝተገበረሉ እቲ ኣድንቆ ንሆርን ኦፍ ኣፍሪካ ኣብኡ ዝዝረብ ዘሎ ካብ ላዕለዋይ ሓላፊ ናይቲ ሃገር መገሻ ክሳብ ታሕቲ ባዕሉ ክገልፀልኩም እዩ። ስለዚ ኣይትፈትኑ። ንስኹም ኣብ ስራሕ የለኹም። ሰብ ምፅላም ይኣኽለና። ንሕጂ ናይ መጨረሽታ ዝጠቕሳ ዘለኹ ኣገዳሲት እኳ እያ። ማንም ኤርትራዊ ዓዲ ከይዱ ወይ ክኸይድ ከሎ ይሕተት። ተራ ናይ ሆርን ኦፍ ኣፍሪካ ከመይ ገይሮም ይገልፅዎ? ኣብ ሚኒስትሪ ዜና ዘለዉ ብፆትና ከመይ ገይሮም ይርእይዎ? ኩለ ሰብ ማለት ትዛረበሉ ስለ ዘላ ንሳ ሓደ ክልተ ሕጂ መፂኦም ማለት እዚኣ ከምዚ ዕሾኽ ኣብ ዓይኒ ኮይናቶም ዘላ። እዚኦም ንምንታይ ከምኡ ይገብሩ ኣለዉ? ሕትትዎም ባዕልኩም ማለት እዩ። ዝውስኾ ነገር የብለይን። ካብኡ ንላዕሊ ከዓ ዝብሎ የብለይን። ሎሚ ዋላ ጌጋታት ይግበሩ ኣነ ዓወት እየ ዝብል። ኩሉ ሰብ ኤርትራውያን ኣብዚ ዘለዉ ተኸታተልቲ ናይ ሆርን ኦፍ ኣፍሪካ ጉዳይ ናይ እዚ ሕጂ ሎሚ ዝዛረቦ ዘለኹ ኣይክደግሞን እየ። ሎሚ መዛዘሚ እያ እዚኣ። ዓመትን ፈርቓን ገይረ ኩሉ እቲ ክዛረቦ ዝደሊ ተዛሪበዮ ስለ ዘለኹ ወዲአ ኣለኹ። ብሰላም የራኽበና ኣብ ዝመፅእ ዘሎ መደባት ናይ ሳተላይት 1 መስከረም ከዓ ቀሪባ ስለ ዘላ ብዛዕባ ታሪክ ክንዝክሮ ኢና። ካልእ ናይ ፌስቲቫላት ዝግበር ኣብዚ ብካልእ መፂኦም ካልኦት ብፍላይ ከዓ እቲኦም ንሕና ሓለፍቲ ኢና ዝብሉ ንዖም ክገድፈሎም እዩ። ክሳብ ኣብ ዝመፅእ ዘሎ መደባት የራኽበና። ድሓን ቀንዩ። ቻው።